ሰላም ሰላም፣ ደጊመ ሰላም ክብል ይደሊ ንኹሎም ኤርትራውያንን ተጋሩን ብሓበራ። ኣብዘን ንሪአን ዘለና ኣርእስታት ቁሩብ ገለ ክንብል ኢና። ምኽንያቱ ንገሊእና ክጠቕመና ይኽእል እዩ። ብዙሕ ነገር ማለት እዩ። እቲ ቀንዲ ነገር ግን ኣብዚ ናይ ኤርትራውያንን ተጋሩን ናተይ ሓሳብ ወይ ናተይ ርእይቶ እንታይ ይመስል ካብ ምባል ዝዛረበሉ ዘለኹ እዩ። ብዝኾነ ኣቐዲመ እንታይ ክብል ይደሊ፣ ኣቐዲምና ክንሪኣ ዝደልዮ ማለት እዩ። እስኪ እንታይ ክብል ይደሊ፣ ኣብ ኮመንቲ ንተስፋጽየን ከመይ ትገልጽዎ ክፈልጥ ይደሊ፣ ወይ ድማ ዝኾነ ሰብ ማለት፣ ኣነ ዝሓስቦን ሰባት ዝሓስብዎን ክፈልጥ የገድሰኒ፣ ንዓይ ብውልቀይ ማለት እዩ። ከምኡ ብዛዕባይ እውን ቀንዲ ዘገድሰኒ ከማን ብዛዕባይ ሰብ ክእርመኒ ድዩ፣ ብዙሕ ነገር ማለት እዩ። ማለት ጉድለት ድዩ ዘለኒ፣ ጌጋ ድዩ ዘለኒ፣ ሰብ ብዝመስሎ ክገልጸኒ ኣነ ኣይጸልእን፣ ርእይቶ ክገድፈለይ ኣይጸልእን ማለት እዩ። ስለዚ ብኮመንት ካብዚ ዝብሎ ዘለኹ ሓሳብ ቅኑዕ ድዩ ጌጋ እዩ? ዝኾነ ሰብ ብዝመስሎ ሓሳብ ከዓ ንዓይ ክገልጸኒ ዋላ ሓንቲ ፍቓደኛ እየ ማለት እዩ። ዝኾነ ይኹን ማለት እዩ። ወይ መእረምታ ወይ መመላእታ ወዘተ፣ ዝኾነ ሰብ ዝመስሎ ማለት እዩ። ከምኡ ኣሉላ ኤርትራውያንን ተጋሩን ብኸመይ ትገልጽዎ? ከምኡ ንመድሂን ማለት እዩ። ብምቕጻል ኣብዚ እውን ኤርትራውያንን ተጋሩን ንሰልጠነን ቴድሮስን ከመይ ትገልጽዎም? ሕጂ ከመይ ትገልጽዎም ወይ ከመይ ትገልጹኒ ክብል ከለኹ ኣነ ሕጂ ንኣብነት ኣነ ኣብዚ ዘቕርቦ ዘለኹ ብዛዕባኦም ዝዛረቦ ዘለኹ ሓሳብ ጌጋ ድዩ ዘለኒ፣ ቅኑዕ እዩ ኣበሃህላ ወይ ኣጠማምታ እዩ ዘለኒ? ብዛዕባይ ንሱ ክፈልጥ ይደሊ። ብዛዕባ ኩሎም ከኣነይ ኩሉ ግዜ ኣብቲ ዘካይድዎ ኣብ ማስ ሜድያ ድዩ ብምቅዋምን ብምድጋፍን ወዘተ፣ እቲ ምቅዋምን ምድጋፍን ኣብ ምንታይ እዩ? ብዙሕ ፍልልያት ኣለዎ። ኣጠማምታ ኣብ ኤርትራውያንን ኣብ ተጋሩን፣ ብሓፈሻ ብኤርትራውያንን ተጋሩን ጥቕምታትን ረብሓታትን ኤርትራውያንን ተጋሩን ሲ እንታይ ዓይነት ርእይቶ ክትገድፉ ትኽእሉ ክፈልጥ ይደሊ ማለት እዩ። ዋላ ጸርፊ ማለት፣ ኣብ ገለ እዋናት እኮ ጸርፊ እውን ሓሳብ እዩ። ምኽንያቱ ሓደ ክርዳኣካ እንድሕር ዘይክእል ሰብ እንድሕር ኮይኑ፣ ማለት ብብዙሕ ፈቲንካዮ፣ ብርእይቶ፣ ሓሳብ ሂብካ፣ ብኹሉ ፈቲንካዮ እንድሕር ሰብ ዘይተረዲእካ፣ ናይ መወዳእታ እታ ጸርፊ እውን መረዳእታ እያ፣ ማለት ሓሳብ እያ። ኣብ ገለ ግዜታሳ ሓሳብ እያ። መዕጸዊት ማለት ነቲ ሰብሲ እንድሕሪ ብኹሉ ፈቲንካዮ ክርዳእካ ዘይክኢሉ፣ በቃ ብጸርፊ እንድሕሪ ዓጺኻያ፣ እሳ እውን ንገዛእ ርእሳ ሓሳብ እያ። ብኹሉ ፈቲንካ እንድሕሪ ሰብ ዘይተረዲእካዮ፣ ክጸርፈካ ሓደ በቲ መግለጺ ቁጥዑ እዩ፣ ንዓኻ እውን በቃ ዋላ ሓንቲ ምዒድካ ኣረዲእካ ብዙሕ ነገር ፈቲኑ ክትርድኦ እንድሕር ዘይክኢልካ፣ እንድሕር ጸሪፉካ መወዳእቱ በቃ እታ ጸርፊ እውን ሓሳብ እያ ኣብ ገለ እዋን ማለት እዩ። ናተይ ብኸምኡ ይርእያ። ቀጥታ ዝኾነ ምኽርን ሓሳብን ከይሃብካ ጥራሕ ንሰብ ኣይትጽረፎ እምበር፣ ሓሳብ ኣቕሪብካሉ፣ ክትመኽሮ ፈቲንካ፣ ብዙሕ ነገር ፈቲንካ ምርዳእ እንድሕር ኣብዩካ ሰብ በቃ ምስ ተወዳእካ እንድሕር ጸሪፍካዮ፣ እታ ጸርፊ ገለ ክትፈጥረሉ እያ፣ ገለ ክትፈጥረሉ እያ፣ ወይ መሊሳ ናብ ህልክ ክትወስዶ እያ፣ ወይ ድማ እታ ጸርፊ ኣነ ማዕረ ክንድኡ ድየ ዝብል ሓሳብ እውን ክሓድሮ ይኽእል እዩ። ሕጂ ኣብ ገለ እዋን እታ ጸርፍስ ሓሳብ እያ። እንታይ ግን ኣብ መብዛሕትኡ ብዙሕ ዘረባ ዘድልዮ ኣይመስለንን። ማለት ሕጽር ሕጽር ዝበለ ብጽሑፍ ወይ ብጽሕፈት ተጠቒመ ስለ ዘለኹ፣ ንሓደ እንታይ እየ ክብል ደልየ ዘለኹ ወይ እቲ መደብስ እንታይ ንምባል እዩ፣ ርዱእ ነገር እዩ ካብዚ ጽሑፍ ኣንቢብካ ማለት እዩ። ንኣብነት ኣብዚ ናይ ተስፋጽዮን ሕጂ፣ ተስፋጽዮን መቐለ ኣብጺሕኩም ኣስመራ ተመሊሱ። ካብ ብታሪኽን ብመንነትን ብሃገርን ብህዝብን ብኣውራጃ ከም ትሓስቡ ገይሩኩም። ኪሮስ እውን ኣራት ኪሎ ወሲድኩም ኣሎ። ብድሕሪኡ ኪሮስ እንታይ እዩ ክገብር? ናብታ ዝዓበየላ ኤርትራ ድዩ ክምለስ ኪሮስ፣ ወይ ድማ ናብታ መበቆል ዓዱ ትግራይ ክኸይድ ቀስ ኢልካ ዝረአ እዩ። ግን ኪሮስ እውን ኣራት ኪሎ ወሲድኩም ኣሎ። ሕጂ ልክዕ ከምቲ ተስፋጽዮን መቐለ ኣብጺሕኩም ኣስመራ ዝተመለሰ፣ ካብ ብታሪኽን ብመንነትን ብሃገርን ብህዝብን ብኣውራጃ፣ ሕጂ እታ ብኣውራጃ ከም ትሓስቡ ገይርኩም ዝብላ ዘለኹ፣ ተስፋጽዮን ሕጂ እንታይ ይብል ኣሎ? ተስፋጽዮን ንኣብነት፣ ተስፋጽዮን ሃገር ሓማሴን እዩ ዝብል ዘሎ። ተስፋጽዮን ሃገር ሓማሴን ይብል ኣሎ ማለት እዩ። ሓማሴን ስም ካብተን 12 ኣስማት ኤርትራ ካብአን እያ ሓማሴን። ህዝቢ ኤርትራ ሲ ብምጥቕላል ህዝቢ ኤርትራ ሓማሴን ንበሃል ኔርና ኢና። ሕጂ ተስፋጽዮን ሕጂ ንኤርትራ ብምልእታ ሃገር ሓማሴን እዩ ዝብል ዘሎ። ሓማሴን ሕጂ ተስፋጽዮን ዝመስረቶ ወይ ሕጂ ዝፈጠሮ ኣይኮነን። ካብተን 12 ኣስማት ናይ ህዝቢ ኤርትራ ሓንቲ ሓማሴን እያ። ሕጂ ተስፋጽዮን ሓማሴን ስለ ዝበለ ህዝቢ ኤርትራ ክቕበሎ ክነጽጎ ሽግር የብሉን ማለት እዩ። ሓማሴን ስለ ዝበለ ንዓይ ሕጂ ከም ሰብ ወላ ሓንቲ ብዞባ ኣይርድኦን እየ ማለት እዩ፣ ወይ ብኣውራጃ ኣይርድኦን እየ። ምክንያቱ ብምልእታ ኤርትራ ሓማሴን ስለ ትበሃል ዝነበረት ማለት እዩ። ከምዚ ባሕሪ ነገስታት፣ ቡር፣ ገለመለ ማለት እዩ። ወይ ከምዚ ሕጂ ኤርትራ ትበሃሎ ዘላ ኣብ ገለ እዋናት ሓማሴን ስለ ትበሃል ዝነበረት፣ ሕጂ ተስፋጽዮን ሃገር ሓማሴን ስለ ዝበለ፣ ወላ ሓንቲ ብኸቢድ ኣይርእየን ኣነ ንገዛእ ርእሰይ ማለት እዩ። ሕጂ ንኣብነት ሲ ተስፋጽዮን መቐለ ኣብጺሕኩም ኣስመራ ተመሊሱ ክብል ከለኹ ኣነ ሕጂ ትግራዋይ መንነት ይብል ኣሎ ድዩ ተስፋጽዮን? እሱ ግን ኣብቲ መቐለ ክወስዶም ከሎ ገሊኦም ንመቐለ ከም ዝኸዱ ገይርዎም፣ ገሊኦም ከዓ ኣዕራብ ኢና ከም ዝብሉ ገይርዎም። ንገሊኦም ኣዕራብ ኢና ከም ዝብሉ ገይርዎም፣ ንገሊኦም ተጋሩ ኢና ከም ዝብሉ ገይርዎም። እሱ ናበይ ተመሊሱ? ንኣስመርኡ ናብ ኤርትራ ተመሊሱ ማለት እዩ። ሕጂ እዞም ኣዕራብ ኢናን ተጋሩ ኢና ዝበሉ ክልቲኦም ኣበይ ኣለዉ ሕጂ? እቶም ተጋሩ ኢና መንነትና ዝብሉ ዝነበሩ መብዛሕትኦም ኣብ ኣውራጃ እዮም ኣትዮም ዘለዉ። ብኣውራጃና ይብሉ ኣለዉ። ሰውራን ታሪኽን ናይ ሽፍትነት እዩ ወዘተ ወዘተ ክብሉ ውዕሉ ኣለዉ ንሶም ማለት እዩ። ወላ ኣብቲ ኣውራጃ ተመሊሶም ሕጂ እንታይ እዮም ዝብሉ ዘለዉ? በቃ ብዛዕባ ህዝቢ ማለት ብዛዕባ ህዝብን ሃገርን መንነትን እንድሕር ትብል ኣለ ክትሓስብ ኮንካ በቃ ብሃገር ትሓስብ ሰብ ትኮን ኣለካ። ብሃገር ትሓስብ እንድሕር ኮንካ ከዓ ታሪክ ህዝብን መንነትን ቃልስን ሰውራን ኩሉ ክብርታት ህዝቢ ኤርትራ ስለ ዝኾነ፣ ብኩሉ ክትሓስብ ግድነት እዩ ማለት እዩ። ብኣውራጃ እንተኢልካ ግን፣ ርድእት እያ። እቶም ብኣውራጃ፣ ኣውራጃ ዝብሉ ዘለዉ ሲ ንሪኦም ኣለና መብዛሕትኦም ማለት እዩ። ገሊኦም፣ ናይ ገለ ገሊኦም ዘረባ ሕጂ ክትዛረበሉ እውን የሰክፈካ እንድዩ ማለት። ኣነ ሕጂ ከም ሰብ ክዛረበሉ ከለኹ ነዚ ገለ መረዳእታ ብዝህሉ ንብሕጂ ሲ ገለ መእረምታ፣ ኢለ ክዛረብ ዝፍትን ዘለኹ እምበር ነቲ ዘየድሊ፣ ንቐጻሊ፣ ክስታይ ክገብሮ ኣይደልን ማለት እዩ። እቲ ዘየድሊ ሲ በቃ ተተኻኢሉስ ካስስ እዩ ዘለዎ ማለት እዩ። ከምኡ ኢለ ዝኣምን ኣነ። ግን ተስፋጽዮን ሕጂ ሲ ንገሊኦም ናብ ምዕራብ፣ ጠሪዝዎም ዋላ ክንብል ኢና። ገሊኦም ከዓ ንትግራይ ጠሪዝዎም ማለት እዩ። ገሊኦም ናብ ምዕራብ ጠሪዝዎም፣ ገሊኦም ከዓ ናብ ትግራይ መቐለ ኣብፅሕዎም ተመሊሱ ማለት እዩ። ያ? እሱ ሕጂ እንታይ ይብላ ኣሎ? ሃገረ ሓማሴን። ብምልእታ ሃገረ ሓማሴን ይብላ ኣሎ ማለት እዩ። ያ? ዋናታት ሰውራን ቃልስን ንሕና ኢና፣ ይብል ማለት እዩ። ነቶም ምዕራብ ኢና ዝበሉን ነቶም ተጋሩ ኢና መንነትናን ዝበሉን ስደተኛታት ኢኹም እዩ ዝብሎም ዘሎ። ከምኡ እዩ ንሓደ ሕብረተሰብ ንኣብነት ክደቑሶ እንድሕር ደሊኻ ብመንነት ኣልቦ ክትገብሮ ኣለካ፣ ታሪክ ኣልቦ ክትገብሮ ክትክእል ኣለካ። ተስፋጽዮን ከዓ ነዚ እዩ ሰሪሕዎ። ነዚ እዩ ሰሪሕዎ ተስፋጽዮን። ኣዕራብ ኢና እንተኢልካ በቃ ኣብታ ሃገር፣ እታ ኤርትራ ናተይ ትብሎ ታሪክ የብልካን። ናተይ ትብሎ መንነት ክህልወካ ኣይክእልን እዩ። ታሪክ ዘይብሉ፣ መንነት ዘይብሉ ህዝቢ ከዓ ዋላ ሓንቲ ትርጉም የብሉን። እቶም ተጋሩ ኢና መንነትና ዝበሉ ከዓኒ በቃ መብዛሕትኦም እንታይ ክብሉ ውዕሉ? ስንኩላን ክጸርፉ፣ ስውኣት ክጸርፉ፣ ታሪክን ሰውራን ቃልስን ክጸርፉ ይውዕሉ ኣለዉ። ስለዚ እንታይ ኮይኖም ኣለዉ? ካብ ታሪክን መንነትን ዜሮ ገይርዎም ተስፋጽዮን ንክልቲኦም ማለት እዩ። ነቶም ምዕራብ ኢና ዝበሉን ነቶም ተጋሩ ኢና መንነትናን ዝበሉን ብመንነትን ብታሪኽን ዜሮ ገይርዎም፣ ዛሕ ዛሕ ኣቢልዎም ማለት እዩ። ሕጂ እቶም ሕጂ ኣራት ኪሎ፣ ናብ ኣራት ኪሎ ሒዙኩም ከይዱ ዘሎ ኪሮስ፣ ልክዕ እታ ታሪኽ ተስፋጽዮን ዘካየዳ ንሳ ክትድገም ምዃና ፍለጥዋ ኢኹም። ሕጂ እዞም ገለ ኣብ መቐለ ዘብጽሓኩም፣ ገሊእኹም ኪሮስ ሒዙኩም ከይዱ ኣሎ ንኣራት ኪሎ፣ ገሊእኹም ኣብታ ኣውራጃ ኣለኹም ማለት እዩ። እቶም ብሰንኪ ተስፋጽዮን ኣዕራብ ኢና ዝበልኩም ከኣኒ፣ ገሊእኹም ኣዕራብ ኢና ትብሉ ኣለኹም። ገሊእኹም ከኣኒ ኣብ ገለገለ ተመሊስኩም ኣለኹም ማለት እዩ። ሕጂ እዛ ኪሮስ ኣራት ኪሎ ጀሚርዋ ዘሎ ኣብ ኣራት ኪሎ ከኣኒ በቃ ከምዛ ተስፋጽዮን ኣብጺሑ ዝገደፈኩም ኪሮስ እውን ኣብ ኣብጺሑ ገድፈኩም እዩ። ኪሮስ ናበይ ክምለስ ሽዑ? ናብታ ዝዓበየላ ኤርትራ ድዩ ክምለስ ወይ ናብታ መበቆል ዓዱ ትግራይ እዩ ክኸይድ? ቀስ ኢልካ ዝረአ እዩ። ሕጂ እዞም ገለገለ 20፣ 30 ተወቲፍኩም ኣብዚ ማስ ሜድያታት ብዙሕ ገፍገፍ ክትብሉ ትውዕሉ ሰራዊት ኪሮስ ኣይተረዳኣኩምን ኣሎ። ክርዳኣኩም እዩ። ንዓኹም መረዳእታ ሕጂ ናይ ተስፋጽዮን ኣምጽኤ ዘለኹ። ከምዚኣ፣ ተስፋጽዮን ሕጂ እንታይ ይብለኩም ነይሩ ማለት እዩ? መቐለ ትግራይ ክወስደኩም ከሎ እንታይ ይብለኩም ነይሩ? ነቶም ምዕራብ ኢና ትብሉ ዘለኹም እንታይ ይብለኩም ነይሩ? ከምኡ እዩ። ንሓደ ኣብ ትሕተኻ ክትደቑሶ ዝደለኻ ሕብረተሰብ ቀዳምነት ካብ ታሪኽን ካብ መንነትን ከተውፅኦ ትክእል ኣለካ። በቃ ካብ ታሪኹን ካብ መንነቱን ዝወፀ ህዝቢ ወይ ሕብረተሰብ ዋላ ብውልቁ በሎ ትርጉም የብሉን። ተስፋጽዮን ሕጂ ኣብታ ማእከል ኩጢጥ ኢሉ፣ እዚ ታሪኽ ናትና እዩ፣ ዋናታት እዚ ታሪኽ ንሕና ኢና፣ ሰራሕቲ እዚ ታሪኽ ንሕና ኢና፣ ዋናታት እዚ መንነት ንሕና ኢና። ሕጂ ሲ ናይ ተስፋጽዮን ሓሊፉ እንድዩ። እዚ ሕጂ ዝቕጽል ዘሎ ድራማታት ናይ በዓል ኪሮስ እውን ክርዳእኩም ክኽእል ኣለዎ፣ ነተን ገለገለ ሰባት ማለት እዩ። ኩሉ ግዜ ሰብ ካብቲ ኣበታዊ ናቱ እንድሕሪ ወፂኡ ትርጉም የብሉን። ከምዛ ካብ ባሕሪ ዝወፀ ዓሳ እዩ፣ ትርጉም የብሉን ማለት እዩ። ሓደ ብሓደ ግን ጽልዋ እዛ ደድሕሪ ተስፋጽዮን ትኸይድ ነበረት። በቃ ኣብ ምንታይ ወዲቓ ኣላ ማለት እዩ? እታ በቃ ሕጂ ተኣሪመ ደሓነ ገለ ዝበለት ኣብ ኣውራጃ ኣላ መብዛሕትኣ። ገሊኣ ከዓኒ ሕማቕ ኣመል ኮይንዋ ከዓ ከይዳ ኣላ። ሕጂ ከም ቀደማ ከዓኒ ከምቲ ደድሕሪ ተስፋጽዮን ዞግዞግ እናበለት ንመቐለ ዝኸደት፣ ሕጂ እውን ከም ኣመላ ዞግዞግ እናበለት ደድሕሪ ኪሮስ ኣራት ኪሎ ከይዳ ኣላ። ኪሮስ ከዓኒ ልክዕ ኣብ ኣራት ኪሎ ኣብፂሑ ክገድፋ እዩ። ከምዛ ተስፋጽዮን ኣብ መቐለ ኣብፂሕዎም ዝተመለሰ፣ ኪሮስ እውን ኣራት ኪሎ ኣብፂሕዎም ክምለስ እዩ ማለት እዩ። ምክንያቱ እንታይ ትርጉም ኣለዎ? ኮኪብካ ትወስዶ ሰብ እንድሕሪ ኮይኑ በቃ ኣበይ ክምለስ? ኮኪቡ ዝመልሶ እንድሕር ዘይረኺቡ ክምለስ ኣይክእልን እዩ ማለት እዩ። ብዙሕ ንዛረበላ ምኽኣልና እንዲና፣ ብዙሕ ብዙሕ ማለት እዩ። ገለ ሰባት ብፍላይ ክትፃወሩ ኣይትኽእሉን። እቲ ዘረባ ይርዳእኒ። ኣነ ንገዛእ ርእሰይ ቆጢበ እየ ዝዛረብ። ከም ታሽሙ እውን ክተርፍ ዘይደልዮ ዘረባ ስለ ዘሎ ማለት እዩ። እዚ ቁሩብ ነቲ ዝርድኦ ሰብ ቁሩብ እስኪ እንተተረድኦ። ምክንያቱ ትማልን ቅድሚ ትማልን ከምዝን ከምዝን ነይሩ። ሎሚ ኸኣ ከምኡ እንድሕር ደጊምካ፣ ጽባሕ ድሕሪ ጽባሕ ኸኣ እንታይ ምዃና ፍለጥ ንምባል እዩ እምበር፣ ኣብቲ ውሽጢ ኣቲኻ ብዙሕ ነገር ሰባት ኣልዒልካ፣ ብውልቀ ሰባት፣ በዓል መን ኣብቲ ሽዑ ግዜ እንታይ እንታይ ወዘተ ወዘተ፣ ዘረብኦምን ሓሳቦምን፣ ሕጂ እውን በዓል ክስቶ በዓል ክስቶ ኢልካስ ንኹላ ምዝራብስ ቀሊል ነገር እዩ። ብዙሕ ነገር እኮ ኣሎ ዘረባ፣ ክትደግሞ ዘሰክፈካ ዘረባ፣ ዘሕፍረካ ዘረባ ማለት እዩ። ግን እዚ ሕጂ ዝዛረቦ ዘለኹ ኣነ፣ ንለባም ኣእምረሉ፣ ንዓሻ ደርጓሓሉ ከም ዝበሃል፣ ብኸምኡታት ክንርድኦ ጽቡቕ እዩ። እቲ ክርድኦ ዝኽእል ሰብ ይረዳእ ማለት እዩ። እቲ ክርዳእ ዘይክእል ግን፣ በቃ፣ እቲ ሓንቲ እንታይ እያ? ተኾኪቡ ዝኸይድ ሰብ፣ በቃ፣ ኮኪብካ ጥራሕ ኢኻ ትመልሶ። ከምኡ እዩ። እቲ ክርዳእ ዘይክእል ሰብ ክኸይድ እዩ። ሕጂ እውን ኮኪቦም ክወስድዎ እዮም። በቃ፣ ኮኪብና ኸዓ ክንመልሶ ኢና ንሕና። ተኾኪቡ ዝኸይድ ሰብ ባዕሉ ክምለስ ኣይክእልን እዩ። ኮኪብካ ኢኻ ክትመልሶ ዘለካ። ሕጂ፣ ኣነ ሕጂ ካብቶም ኮኪብና ክንመልሰኩም ግድን ዝኾነና ሰባት ሓደ ካብኦም እዩ። ኮኪቦም ይወስድኹም ኣለዉ፣ ኮኪብና ክንመልሰኩም ኢና። ፍለጡ። ተስፋጽዮን ኮኪቡ መቐለ ምስ ኣብጽሓኩም፣ ኮኪብና ኢና መሊስናኩም። ቪድዮታትና ስምዕዎ። ቪድዮታትና ስምዕዎ። ብውሽጢ ኣነ ብውልቀይ ምስ ሰባት ዝተዛረብኩ ብሚስጥር ኣሎ ከማን፣ ብዛዕባ ኮኪብካ ምምላስኩም ማለት እዩ። ቅድሚ 4 ዓመት ኮኪቦም ወሲዶሞም ኣለዉ እሞኒ፣ ኮኪብና ክንመልሶም ኣለና ዝበልኩም ሰባት ኣለዉ። ሕጂ ኸኣነ ኪሮስ ኮኪቡ እንዲ ዝወስደኩም ዘሎ ንኣራት ኪሎ፣ ኮኪብና ክንመልሰኩም ኢና። እዚኣ ትረድእዋ። ኣብዚ ሕጂ ኣነ ከም ሓሳበይ፣ ከም ርእይቶይ ዘቕርቦ ዘለኹ ሓፈሻዊ፣ ዳርጋ ኩሉ ግዜ እውን ኣነ ክብሎ ይኽእል። ብፍላይ ኣብዚ ናይ ኤርትራውያንን ተጋሩን ብሓደ ትርእዮ ኣሎ። ኣነ ከምኡ እየ ዝኣምን። በበይንኻ ትርእዮ ኸኣ ኣሎ ማለት እዩ። ንኤርትራውያን ጥራይ ዝምልከት ኣሎ ናይ ኤርትራውያን፣ ንተጋሩ ጥራሕ ዝምልከት ከኣ ናይ ተጋሩ። ብምክብባር ናይ ኤርትራውያንን ተጋሩን ከኣ ተመላሊእኻ ክትከይድ ከኣ ግድነት እዩ ማለት እዩ። ግድነት እዩ። ሕጂ ኣነ ሕጂ እንታይ እዩ፣ ትግራይ ክትሳገር ብወተሃደራዊ ዝብሎ ዘለኹ ሕጂ፣ ትግራይ ሲ ብሓጺሩ ማለት ኣነ ከም ሓደ ኤርትራዊ ብኩነታት ህዝቢ ትግራይ ኣይሓስብን ማለት ኣይኮነን። ዝኾነ ኤርትራዊ ማለት እዩ። ብኩነታት ህዝቢ ትግራይ ሲ ኣይሓስብን ማለት ኣይኮነን። ወይ ድማ ዝኾነ ትግራዋይ ብኩነታት ህዝቢ ኤርትራ ኣይሓስብን ማለት ኣይኮነን። ክንሕሱ እንተዘይደሊና ማለት እዩ። እቲ ሓሳብና ብተንኮል፣ ብቕንዕና ኣብኡ ክንፈላለ ንኽእል ኢና ሰባት። ኣነ ግን፣ ኣነ ከም ኣነ ብዛዕባ ህዝቢ ትግራይ ክሓስብ ከለኹ ወይ ብዛዕባ ህዝቢ ትግራይ ርእይቶይ ክህብ ከለኹ፣ ህዝቢ ትግራይ ካብዚ ዘለዎ ሽግርሲ ከመይ ኢሉ ክወፅእ ይኽእል? በቃ ከምኡ ኢለ እየ ዝሓስብ። ብዛዕባ ተጋሩ ክሓስብ ከለኹ ማለት እዩ። ካብኡ ተበጊሰ እየ ሕጂ እዚኣ ትግራይ ክትሳገር እንተኾይና ብወታደራዊ ማለት እዩ። ክሓፅር ስለ ዝኾነ እቲ ኣበሃህላ ትግራይ ካብዚ ዘላቶ ክትሰግር እንድሕር ኮይና፣ ህዝቢ ትግራይን ትግራይን ካብዚ ዘሎ ነገራት ክወፁን ክሰግሩን እንድሕር ኮይኖምሲ፣ ትግራይ ብወታደራዊ ክትምራሕ ኣለዋ ኣብዚ እዋን ኢለ እየ ዝኣምን ኣነ። ሕጂ ንኣብነትሲ ተቃወምቲ ኤርትራውያንን ተቃወምቲ ተጋሩን ሕቶና ሓደ ኣይኮነን። ሕቶና ሓደ ኣይኮነን። መብዛሕትኦም ገለ ኤርትራውያንን ገለ ተጋሩን ሕጂ ሕቶና ሓደ ጌርኩም ትርድዎ ኣይኮነን፣ ሓደ ኣይኮነን። ሕቶ ኤርትራውያንን ሕቶ ተጋርን ኣብ ህግደፍን ኣብ ህወሓትን ሓደ ኣይኮነን፣ ወይ ኣብ ኤርትራን ኣብ ትግራይን ሕቶ ኤርትራውያንን ሕቶ ተጋርን ሓደ ኣይኮነን። ኤርትራውያን ሕግን ሕጋውነትን ኢና ከነንግስ ንቋወም ዘለና፣ ፍትሕን ለውጥን ከነንግስ፣ ምስግጋር ስልጣን ከነንግስ ወዘተ። ሕቶ ኤርትራውያን ንሱ እዩ። ሓድነት፣ ዲሞክራሲ ወዘተ ወዘተ ብዙሕ ክትዛረብ ትኽእል ኢኻ፣ ግን ሕቶና ኤርትራውያን ንሱ እዩ። ተጋሩ ግን ቀዳምነት ካልእ ሕቶ ኣለኩም ኢለ እየ ዝኣምን ኣነ። እቲ ኣብ ትግራይ ዝተፈጸመ ሱመ ይጽንሓልና፣ ግን ቀዳምነት ሕቶ ተጋሩሲ ሃገረ ትግራይ ኢለ እየ ዝኣምን ኣነ። ህዝቢ ትግራይ ነዛ ሃገረ ትግራይ ከየዕወተ ካልእ ዝኾነ ነገር ክዕወት ኣይክእልን እዩ። ኣይክእልን ኢለ እየ ዝኣምን ኣነ። ናይ ጀኖሳይድ ድዩ፣ ናይ ካሕሳ ድዩ፣ ናይ ሕጊ ድዩ፣ ወዘተ ወዘተ፣ ከምዚ ሕጂ ብሕግን ገለን ኣብ ትግራይ ዝለዓል ወይ ድማ ናይ ስልጣን ገለ ዝለዓል ኩሉ ክለዓልሲ ቀዳምነት ሃገረ ትግራይ ዝብል ሕቶ ክዕውቱ ኣለዎም ተጋሩ ኢለ ዝኣምን ኣነ። ነዚ ክትዕወተሉ እንድሕር ኾንካ ከዓንሲ ከምዚ ሕጂ ኣብ ትግራይ ንሪኦ ዘለና ይዕውት ኢለ ይኣምን ኣነ። ይዕውት እዩ ኣይብል ኢለ ኣይኣምንን። ትግራይ ክሳብ ሃገረ ትግራይ ግን ብወተሃደራዊ ኣመራርሓን ትእዛዛትን እንድሕር ከይዳ፣ ማለት ነቲ ምቁጽጻርሲ ዝሓሸ ንሱ እዩ ኢለ ዝኣምን። ምክንያቱ ወላ ኣብ ትግራይ ሕጂሲ ብዙሓት ተጋሩ በቃ ኩሉ ነገር ተወንዚፉ ከሎሲ ብዛዕባ ሕጊ፣ ብዛዕባ ዲሞክራሲ፣ ብዛዕባ ስልጣን ይዛረቡ ማለት እዩ። ኩሉ ነይሩ እኮ እዩ እዚ ኣብ ትግራይ። ግን እታ ኩሉ ግዜ ንትግራይ እንዳበልዐት ትነብር ኢትዮጵያ ግን ከም ኣመላ ንህዝቢ ትግራይ በሊዓቶ። ሕጂ እቲ ዲሞክራሲ ዶ፣ እቲ ሕጊ ዶ፣ ወዘተ ወዘተ ንህዝቢ ትግራይ ኣድሒንዎ ድዩ? ኣየድሓኖን። ሃገር ኮንካ እውን ተድሕን ማለት እኮ ኣይኮነን። ግን ምክልኻልካ ሃገር ምውሓስ ወይ ህዝብኻ ምውሓስ ክኸውን በዚሑ ማለት እዩ። ኣብ ትሕቲ ኢትዮጵያ ኮንካ ግን በቃ እቲ ዝሓለፈ ታሪኽ ይክደጋገም ማለት እዩ። ሕጂ ተጋሩሲ ሕጂ ብዛዕባ ስልጣንን ብዛዕባ ዲሞክራስን ተቐድሙ ዘለኹምሲ ቅድሚ ሕጂ ንሱ ካብ ምንታይ ኣድሒኑኩም? ኣብ ትግራይ ቅዋም ጸኒሑ፣ ፓርትታት ጸኒሐን፣ ዲሞክራሲ ጸኒሑኩም፣ ግን ካብቲ ጨፍጫፍ ኣድሒኑኩም ድዩ ንሱ? ኣየድሓነኩምን። ሕጂ ወለዶታት ትግራይ ካብ ጨፍጫፍ ክድሕን እንድሕሪ ኮይኑ፣ እታ ሃገረ ትግራይ ከተዕውትዋ ኣለኩም። ሕጂ ንሳ ክትዕወት እንድሕሪ ኮይና ከዓኒ፣ ክሳብ እታ ዓወት እቲኣ ትዛዘም፣ ትግራይ ብወተሃደራዊ ኣመራርሓ እንድሕር ተመሪሓ ጥራሕ እያ ክትዕወተሉ ትኽእል ኢለ እየ ዝኣምን ኣነ። ነዚ እውን ብዘይ ቃል ዓለም ኣነ ክዛረበሉ፣ ነዚ ከዕውቶ ዝኽእል እውን ህወሓት እዩ። ህወሓት እዩ። ኣነ ተጋሩ ከም ተጋሩ ሓሳበይ ጽልእዎ ደግፍዎ ንዓኹም ምልከት። ኣነ ግን ከም ሰብ ንህዝቢ ትግራይ ዝጠቅምን ዘዕውትን እንታይ እዩ ኢሉ ዝሓትት ኣካል ወይ ዝኾነ ሰብ ብዛዕባ እዚ ጉዳይ እዚ እንድሕር ሓቲቱኒ እታ መልሰይ እዚኣ እያ። እዚኣ ንኣብነት ቅድሚ ሕጂ እውን ርእይቶ ሂበሉ ነይረ። ህዝቢ ኤርትራ ሲ ክሳብ ናይ ረፈረንደም ወዘተ ወዘተ ብምሉእ ክሳብ ዝዛዝም ካልእ ዕላማ ኣይነበሮን። ከመይ ኢሉ ካብ መግዛእቲ ኢትዮጵያ ይወፅእ ብቃልስን ብረፈረንደምን ክሳብ መወዳእታ ስርሑን ዕላምኡን ህዝቢ ኤርትራ ንሱ እዩ ነይሩ። ኣብ ረፈረንደም ከዓ 99 ነጥቢ 80ን ገለን ከዓ ኣድሚፁ ማለት እዩ። ብድሕሪኡ እቲ ናይ ሕግን ሕጋውነትን ወዘተን ወዘተን ክሳብ ሕጂ ንኸዶ ዘለና ማለት እዩ። ሕጂ ተጋሩ ከዓንሲ ሕጂ ብዲሞክራሲ ዶ ብስልጣን ዶ እንድሕር ተዋጢጥኩም ሲ በቃ እቲ ናይ ኩሉ ግዜ ሽግርን ጸገምን ወይ ጨፍጫፍ ብኢትዮጵያ ኩሉ ግዜ ክቕጽል እዩ። ኩሉ ግዜ ክቕጽል እዩ። ንኩሉ ክትዕወተሉ ኣይትኽእልን ኢኻ። ስለዚ ቀዳምነት እቲ ናይ ሃገር፣ ቀዳምነት ናይ ሃገር ሕቶ ንዕውት። በቃ ቀዳምነት እዚኣ ክትከውን ኣለዋ ኣብ ትብል ተጋሩ ኣብኣ ክትሰማምዑን ኣብኣ ጸቒጥኩም ክትሰርሑን እንድሕር ክኢልኩም፣ በቃ ወለዶታት ትግራይ ጽባሕ እቲ ናይ ስልጣንን ናይ ዲሞክራስን ቀስ ኢሉ ይበጽሖ። ቀስ ኢሉ ይበጽሖ። ክሳብ ዝዝወራራት ትግራይ ቅዋም ጸኒሕዋ፣ ዲሞክራሲ ጸኒሕዋ፣ ናይ ህንጸት እውን ኣብ ዝሓሸ ክትከይድ ጸኒሓ። ግን ህዝቢ ትግራይ ካብ ጨፍጫፍ ድሒኑ ድዩ? ኣይደሓነን። እቲ ዝተሃነጸ ኣይዓነወን ድዩ? ዓንዩ። እቲ ዝተምሃረ መንእሰይ ትግራይ ኣይተቐተለን ድዩ? ተቐቲሉ። ሕጂ ቀዳምነት እንታይ ስለ ዘድልዮ እዩ ንህዝቢ ትግራይ እዚ ኩሉ ሽግር ዘጋጥሞ ዘሎ? ካብ ሃይለ ስላሴ፣ መንግስቱ፣ ኣብይ ዝተቐየረ ነገር የለን። ዝተቐየረ ነገር የለን ኣብ ልዕሊ ህዝቢ ትግራይ። ምክንያቱ በቃ ተመሳሳሊ ታሪክ ሒዙ ክኸይድ ኣለዎ ህዝቢ ትግራይ። ሕጂ ሕቶ ወይ ራእይ ጠመተ ናይ ተጋሩ ሃገረ ትግራይ ካልእ ዕዮ ክህልወኩም ኣይግባእን። ሕጂ ካልእ ሓሳብ ከተልዕሉ ይግባእኩምን። በቃ ካልእ ሓሳብ ንሕልዒልኩም እታ ጉዳይ ሓቢርኩም ክትዕወቱላ ኣይትኽእሉን ኢኹም። ከምዚ ሕጂ ንሪኦ ዘለና ክትገማምዑኹም፣ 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 እንዳፈረስኩም፣ እንዳፈረስኩም፣ እንዳፈረስኩም እታ ዝኸፍአት ሽግር ክትመጽእ እያ። ኣብ ኢትዮጵያ ከዓ ርኢኹሞ ኢኹም። ኣብ ኦሮሞ እንተኸድኩም ብጎዞሞ ህወሓት ንኢትዮጵያ እናመርሐ ከሎ ተጋሩ ኣብ ኦሮሞ ብጎዞሞ ትሕረዱ ነይርኩም። ኣብ ዓዲ ኣምሓራ በምሓሩ ትሕረዱ ነይርኩም። ህወሓት ንኢትዮጵያ እናመርሐ ከሎ። ሕጂ ኣብዚ ሕጂ ግዜ ከዓኒ ክንዲ ቀዳምነት ካብ ሕሉፍ ተማሂርኩምን ተኣሪምኩምን ብዛዕባ ቀዳምነት ክንዲ ትሓስቡ ከለኹም፣ ስልጣን ዶ፣ ህወሓት ክትእለየልና ኣለዋ ዶ ትብሉ ኣለኹም? የዕውተኩም ድዩ ንሱ ኸ? ካብቲ ክኸይድ ዘሎ ሽግር የድሕነኩም? ኣየድሕነኩምን እዩ። የድሕነኩምን። ንተጋሩ ዘድሕነኩም ሓድነት፣ ውሽጣዊ ሓድነትኩም ኣጽኒዕኩም ቀዳማይ ታርጌትኩም ሃገረ ትግራይ ክኸውን ኣለዎ። ንዑ ምስ ዕወትኩም ሽዑ ከምዚ ኸማና ንህግደፍ ክንኣልዮ ንቃለስ ዘለና ወይ ንቃወም ዘለና ንህግደፍ ኣሊና ሕግን ሕጋውነትን ቅዋምን ወዘተ ወዘተን ኣብቲ ሃገር ክህሉ ኣለዎ ንብሎ። ማለት ብዘረባ ነልዕሎ ኣለና። ማለት ዝደንበ ተቃውሞ ኤርትራውያንስ ትርእይዎ ኣለኹም ዋላ ተጋሩ። ኢሳያስ ፍትሕን ለውጥን ትሓቱ ኣለኹም፣ እወ፣ ንዑ በሉ ሃያ ተረከቡ እንተዝብለናስ፣ ምተረከብናዮ ዶ? ምተረከብናዮ ዶ? ወላ ንባዕልና ከማን ፍትሕን ለውጥን እናበልና ኤርትራውያንሲ ክንርከብ ንኽእል ዲና? ከምዛ ዘለናያ ኣይንኽእልን። ስለዘይንኽእል ኢና ከዓ ኤርትራውያን ድሕሪ ተሰማሚዕናሲ ሓድነት ንግበር፣ ንጠርነፍ፣ እኩብ ሓሳብ ንፍጠር እናበልና ብዙሕ ትርኢና ዘለኹም ማለት እዩ። እታ ምጥርናፍን ሓድነትን ኣብ ደንበ ፍትሒ ስለ ዘየላ ንጠርነፍ ንብል ዘለና። ዋላ ኢሳያስሲ ብዘይ ቃልሲ እንኩም ተረከቡኒ እንተኢልናሲ በቃ ትሪእዋ ኣለኹም ኩላ ክትርከብ ንሕተጓያሲ መን እዩ ክርከብ? ኩላ ብካሶቶ ክትሰሓሓብ እያ ማለት እዩ። እዚ ድሕሪ እንታይ ኣይኮነን ናይ ሕጊ ሕቶ ናይ ሃገር ሕቶ እውን ትፈርስ ማለት እዩ። ሕጂ ተጋሩ ከዓነይ ንኹሉ ነገር ብሓደ ኣምፂእኹም ክትዕወትሉ ኣይትኽእሉን። ንኹሉ ብሓደ ኣይተልዕልዎ፣ ኣይግዝዩን። ሕጂ ክለዓል ዘይግብኦ ኣይተልዕሉ ተጋሩ። ሕጂ ክትለዓል ዘለዋ ሓድነትኩም ኣስጢምኩም ቀዳምነት ሃገረ ትግራይ። ካብኡ ሽዑ ናይ ሕጊ ወዘተ ናይ ህወሓት ምእላይ ድኹም ከተልዕሉ፣ ናይ ሕጊ ድኹም ከተልዕሉ፣ ናይ ካሕሳ ድኹም ከተልዕሉ ወዘተ ወዘተ ቀስ ኢልኩም ትኸድዎ። ስለዚ ንህዝቢ ትግራይ እዚኣ ተሳግሮ ኢለ እየ ዝኣምን ኣነ። ደሓር ህወሓት ኣነ ሕጂ ሓቂ ሓይሽ ህወሓት ክትብል ከለኻ እኮ ማለት እዞም ናይ ሎም ዘለዉ ህወሓት ሲ ንኣብነት በዓል ዶክተር ደብረፅዮን ሲ ይቐትል ድዩ፣ ይሰርቕ ድዩ፣ ይጠሃፍ ድዩ፣ ይኣስር ድዩ? ኣይኮነን። ከምዞም ዝርሽኑ መራሕቲ ኣይኮነን። ከምዞም ዝኣስሩ መራሕቲ ኣይኮነን። ከምዞም ዝሰርቁ መራሕቲ ኣይኮነን። ስለዚ ነዛ ትግራይ ክትሳገር እንድሕር ኮይና ዝብላ ዘሎ ከማን ህወሓት እዩ ከሳግራ ዝኽእል። ህወሓት ከማን እዚ ዶክተር ደብረፅዮን ብብዙሕ ነገር ንሱ ዝሓሸ ናይ ምስግጋር ተኽእሎ ኣለዎ ኢለ እየ ዝኣምን ኣነ። ልክዕ እዩ፣ ዶክተር ደብረፅዮን ጨካን ኣይኮነን። ከምዞም ዝኣስሩ፣ ከምዞም ዝሰርቁ፣ ከምዞም ዝርሽኑ ኣይኮነን። ግን ሓደ ንሱ ጽቡቕ ነገራቱ ርኢኻ፣ በቲ ሓደ ከዓነይ ብወታደራዊ ከዓነይ ለዋህ ኮይኑ ሽግር ከምጻልካ ይኽእል እዩ ገለ ገለ ዝብል ሰብ እውን የሎን ማለት ኣይኮነን። ግን ንፉዓት ጀነራላት ወይ ድማ ማይስ ንኹሉ ነገር ክኾኑ ዝኽእሉ ኣብ ውትድርና ለዋህ ጥራሕ ክትከውን የብልካን። ከምዚ ናይ በዓል ዶክተር ደብረፅዮን ማለት እዩ። ንህዝባዊ ኣመራርሓ ገለ ግን ከም በዓል ዶክተር ደብረፅዮን እዮም ዝጠቕሙኻ። ካልእ መራሕቲ ሽዑ ነቲ ወተሃደራዊ ከዓኒ ንኹሉ ማለት ናብቲ ጭካነ ዘድልዮ ጨኪኖም ስጉምቲ ክወስዱ ዝደልዩ ወይ ዝኽእሉ ወዘተ ንኹሉ ሲ ንኹሉ እንዳረኣኻ ኢኻ ትርእዮ ኢለ እየ ዝኣምን። ሕጂ ንኣብነት ኣብ ወታደራዊ ርኢኻ ሕጂ ንፉዓት ጀነራላት ኣለዉ ኣብ ትግራይ ማለት እዩ። ተባዓት ከም በዓል ምግበይ፣ ከም በዓል ጆን ሜዲት ብዙሓት ኩሎም። እዞም መራሕቲ እዚኦም ሲ ምናልባት ቅድሚ እዚ ኩነታት ገለገለ ገለ ረብሓታት ነይሮም ክኾኑ ይኽእል። ሕጂ ግን እንታይ እዮም ዘርብሑ ዘለዉ? እንታይ እዮም ዘርብሑ ዘለዉ? ትረብሑልና ኣለኹም ዶ ገለገለ ክትብሎም ኣብዚ ሕጂ ግዜ ሲ እንታይ እዩ ማለት እቲ ዘሎ ኣብ ትግራይ ዘሎ ሕቶ ሰሚዖም ምንኩም ሃየ ድሌትኩም ግበሩ ከዓ ክብሉካ ኣይክእሉን እዮም። ምክንያቱ ብዙሕ ምግምማዕ እዩ ዘሎ። ትግራይ ከዓ ንሲ ኣብ ብዙሕ ነገር ኣንጠልጢላ እኳ ዘላ። ሕጂ ኣይ ኣብ ኢትዮጵያ ኣይ ሃገር ኮይና ኣንጠልጢላ እኳ እያ ዘላ። ሕጂ ከመይ ገይሮም እዮም ሕጂ እዚ ድሕቶኹም ሃየ በል ሃራይ ክብሉኻ? እቲ ኣብ ትግራይ ኣጋጢሙ ዘሎ ሲ ማለት እቶም ኮነ ኢሎም ዝሰርሑ ተጋሩ ክሰርሑሉ እዮም፣ ካልእ ዕላማ ስለ ዘለዎም ማለት እዩ። እቶም ብግርህነት ትኸዱ ተጋሩ ግን ምስትውዓል የድልየኩም እዩ፣ ምስትውዓል የድልየኩም እዩ። ኣብ ገለገለ ሕጂ ትሰምዖም ነብሶም ከተድሕኑ ኢልኩም ድኹም ገለገለ ኤይ ክእለዩ እንተደልዮም ኣሜሪካ ሓፍ ኣቢላ ኣብ ዝኾነት ሃገር ከተቐምጦም ትኽእል እያ። ነዞም መራሕቲ ህወሓት ክትፈልጥዋ ዘለኩም ተጋሩ፣ ዶክተር ደብረፅዮን ሲ ንዓ እዚን እዚን ግበርኻ፣ ንዓኻ ከዓ ስድራኻን ገለኻን ኣብ ዝሓሸ ሃገርን ዓድን ከነቐምጠካ ኢና እንድሕር ኢሎም ክብልዎ ከም ዝኽእሉ ሲ ትፈልጡ ትኽእሉ ኣለኩም። ንትግራይ ከንበርክኻ ዝደለየ ሓይሊ ንመራሕቲ ህወሓት ዝወሃብ ሂቡ ገብር ይኽእል እዩ፣ እንድሕር ፍቓደኛታት ኮይኖም መራሕቲ ህወሓት። ወላ ኣብ ዝዓቕሙ ኣይፍትኖን መሲልኩም ነዚ? እዚ ከኽስበኩም ነዚ ክህበኩም ኢሉስ ኣይፍትኖን ኢልኩም ትሓስቡ? እታ ዝተፈተነት እኮ ከይዳ ኣራት ኪሎ፣ በዓል ፃድቃና በዓል ጌታቸው እኳ ከይዳ። ቁሩብ ቆራቡ ዝተዋህበት ሲ ከይዳ እኮ። እዞም ዘለዉ መራሕቲ ህወሓት ከ ካብ በዓል ዶክተር ደብረፅዮን ኩሎም እዞም ጀነራላት ማለት እዩ። ብዝኾነት ሃገር ወይ ድማ ማለትሲ ኢትዮጵያ ከም ኢትዮጵያ ጥራሕ ኮይና ክትቅፅል ዝደልያ ሃገራት፣ ንኣብነት ኣሜሪካ እሞ ንበል። ስለዚ ኢትዮጵያ ከም ኢትዮጵያ ኮይና ክትቅፅል ድሕሪ ኮይና፣ እዚ ናይ ህወሓት ናይ ትግራይ ሓይሊ ክዳኸም ኣለዎ ኢላ እንድሕር ሓሲባ ወይ ከምኡ እንድሕር ወሲና፣ ቀዳምነት ኩኑ ንመራሕቲ ህወሓት እዚን እዚን ክንገብረልኩም፣ ንዓኹም ኣብ ዝሓሸ ዓዲ ክትቅመጡ፣ ዝሓሸ ገንዘብ ክንህበኩም ኢና፣ ገለገለ ኢልካሲ፣ እንድሕር መራሕቲ ህወሓት ነቲ ጉዳይ መሪጾሞሲ፣ ቀደም ክገብርዎ ምኸኣሉ። ሕጂ እቶም ገለ ሰባት ነብሶም ከተድሕኑ ኢልኩም እኮ ገለገለ ትብሉ ዘለኹም፣ ከምኡ ኣይኮነን። ትርድኦ ዘለካ። ንኣብነት ኣብ ኤርትራ ሕጂ በዓል ኢሳያስ ነፋሪቶም ኣልዒሎም ኣብ ደስ ዝበሎም ሃገር ክኸዱ ኣይክእሉን ድዮም? ክእሉን ፈረቓን ኣብ ሴከንድታት ከማን ማለት እዩ። ገንዘብ ኣለዎም፣ ኩሉ ነገር ኣብ ኢዶም እዩ። ንኣብነት ተቃወምቲ ኮይና ኣብ ህዝብናን ሃገርናን ክትወርር የብልካን ካይትቐርብ ንብሎ ዘለና እኮ ህዝብና ተሃሳያይ እምበር ንእስያስ ኢልካ ዝግበር ነገር የለን ኢልና ስለ ንብል እኮ ኢና። እንታይ ጽሉል ድዩ እሳያስ ኣብቲ ዘስግኦ ግዜ ስቕ ኢሉ ክጽበየካ? ኣይ ናይ መርሓ ናይ ዓለምና ኢኸ ዝኾነ ነገር ኣጋጢምዎ ስቕ ኢሉ ዝተታሕዘ የለን፣ ዳርጋ የለን። ኣብታ መወዳእታ ገንዘባን ነፋሪታን ኣልዒላ እያ ኩላ ህልም ትብል ናብ ዝጥዕማ ሃገር። ግደፎም በዓል እስያስ። ወለዞም መራሕቲ ህወሓት እኮ እንድሕር ገንዘብ ኣልዮም ኮይኖም ቀደምሲ ብዝኾነ ካልእ ሃገራት ገዛ ገዚኦም ይህሉ። ሕጂሲ እዚ ናይ ገለገለ ተጋሩ ነብሶም ከተድሕኑ ኢልኩም ሆሜ ገለገለ ትብሎ ዘለኹም፣ ዋእ፣ እንታይ ትዛረቡ ኣለኹም? ኣብ ኣሕመድ ሕጂሲ ንበዓል ጀነራል ጆን መዲድ ምግበይ፣ በዓል ዶክተር ደብረፅዮን መንጀሪኖሲ ሚልዮናት ሂቡ ገዝኦም ምኸኣለ። ኣብይ ኣሕመድ ግደፎ፣ በዓል ካልእ ሃገራት ከም በዓል ኣሜሪካ ነቲ ኢትዮጵያ ፋሕ ክብል፣ ኢትዮጵያ ከም ኢትዮጵያ ክትቅፅል ደሊኣ ከም በዓል ኣሜሪካ ሲ እንድሕሪ ከምኡ ኮይኑሲ በቃ ዝወሃብ ሂቦም ንዕኦም ነቶም ናይ ህወሓት ሲ ክኣልይዎም ይኽእሉ እዮም። ድሕሪ ፍቓደኛታት ኮይኖም መራሕቲ ህወሓት ማለት እዩ። ድሕሪ ገንዘብ ዘገድሶም ኮይኑ በዓል ዶክተር ደብረፅዮን ሲ በቃ ገንዘቦም ሓቒፎም ደቆም ነብሶም ሓቒፎም ኣብ ኣሜሪካ እውን ከማን ብሰላም ክነብሩ ይኽእሉ እዮም። እቶም ገለ ሰባት ግን ነየናይ ኢኹም ሽግር ተምፅኡ? ነቲ ምስኪን፣ ነቲ ድኻ ህዝቢ ናብ ዝኾነ ነገር ኣይኮነን ካብ ኢትዮጵያ ክወፅእ ሲ ካብ ዓዲ ናብ ዓዲ ክገይሽ ዝሽገር ህዝቢ፣ ናይ ትራንስፖርት ድዩ ናይ ገለ ዓቕሚ ዘይብሉ፣ ናይ ቀለብ ዓቕሚ ዘይብሉ ህዝቢ እሱ እዩ እቲ ሽግር ዘጋጥሞ። ሕጂ ንስኻ ብዛዕባ ዝኾነ ትግራዋይ ኮንካሲ ብዛዕባ ህዝብኻ ሕሰብ። መራሕቲ ህወሓት ኣብ ደስ ዝበሎም ሰዓት እንድሕር መሪጾሞሲ ካልእ ዕድላት ከም ዘለዎም ክትፈልጥ ክትክእል ኣለካ። እዚ ናይ ጽምዶ ገለ ሕጂ ኣነ በቃ ጽምዶ ብዙሕ ነገር እዩ ዝዝረብ ሰብ፣ ኣብዚ ናይ ጽምዶ ሲ ብዙሕ ዘረባታት ትሰምዕ። ኣነ ሕጂ ብረብሓታት ህዝቢ ኤርትራን ህዝቢ ትግራይን ጽምዶ ድዩ እዚ ካልእ ድዩ? እንኮስ ህዝቢ ኤርትራን ህዝቢ ትግራይን ዘይተታኾስ ባይታን ዕድልን ትፈጠር። ኢሳያስ ይፍጠራ፣ ህወሓት ይፍጠርዋ፣ ህዝቢ ኤርትራን ህዝቢ ትግራይን ይፍጠርዋ፣ ካብ ኩናት ወረ ኩናት ጥራሕ ከድሕን ኣለዎ። እሳ እያ ተገድሰኒ ኣነ ከም ሓደ ኤርትራዊ፣ ከም ሓደ ደላይ ፍትሒ። ኣብ ኤርትራውያን ተጋሩን ብጽምዶ ትኹን ብገለ ትኹን ብገለ ትኹን ካብ ኩናትን ወረ ኩናትን ጥራሕ ይድሓን እቲ ህዝቢ። ኣነ ከም ደላይ ፍትሒ ንኢሳያስ ንጉጅለ ንህግደፍ ድዩ ብኻልእ መንገዲ ክቃለሶ ዝደሊ፣ ብኻልእ መንገዲ ክቃለሶ ዝደሊ። እዚ ኩሉ ግዜ ብዙሕ ግዜ ደጋጊመ ዝዛረብኩሉ ዘረባ እዩ። ሕጂ እንታይ እዩ፣ ገለ ሰባት ሲ በቃ ጽምዶ ፈሪሳ፣ ከምዚ ኮይና፣ ከምዚ ኮይና፣ ከምዚ ኮይና ዝብሉ ሰባት ኣለዉ። እዋ። ብዝኾነ ሕጂ እቶም ገለገሊኦም እንታይ ኣብቲ ኤርትራ እኳ ኢንተርነት የለን እንዲ፣ ኣብ ትግራይ ዘለዉ እዞም ዩቱበራት ገለመለ ወይ ድማ እዞም ገለ ንረብሓታት ኢሎም ኣብ ዲያስፖራ ዝዛረቡ ዘለዉ ልክዕ ንቶፒክ እዮም ዝዛረቡ፣ ስርሕዎ። በቃ ንስኻ እንድሕር ቶፒክ ስኢንካ ራእይዎ ከላ ጽምዶ ፈሪሳ፣ በቃ ጽምዶ ፈሪሳ ብለካ። እዚኣ ሕጂ በቃ መሰጋገሪት እያ፣ ካልእ ቶፒክ ክሳብ ዝረክብ ማለት እዩ። ኣሉላ ሰሎሞን፣ ኣነ ከም ሓቂ ተጋሩ ኣይትሓዙለይ እምበር ካብ ተጋሩ እቲ ተበላጺ ሰብ ኣሉላ ኢለ እየ ዝኣምን። ተበላጺ። ስለምንታይ እየ? ዝኾነ ሰብ ክእርመኒ ይኽእል እዩ፣ ጌጋ እንተልዩኒ ማለት እዩ። ኣብዚ ኩነታት ትግራይ ኣብ ማለት ህዝቢ ትግራይ ከቢድ ከሎ ኣሉላ ገንዘብ ኣጠፋፊኡ ነይሩ። ኩልኹም ተጋሩ ትፈልጥዎ እዩ፣ ኩልኹም ኤርትራውያን ትፈልጥዎ እዩ። 100,000 ዶ 200,000 ዶ ብሉ ነይሮም ማለት እዩ። ኣብቲ ግዜ ሽግር ህዝቢ ትግራይ ኣብ ከቢድ ከለኻ ተመርዕዩ ማለት እዩ። ኦኬ፣ እዚ ነገር ከምዚ ከሎ ብድሕሩ ቀፂሉ ኣሉላ ንህዝቢ ትግራይ እንታይ ገይሩሉ ይፈልጥ? ኣነ ሕጂ ሲ ወላ ሓንቲ ዝሰምዖ፣ ዋ፣ ማለት ሲ ንሰምዕ እንተ ዋላ ድዒ ኣብ ትግራይ ሲ ብዙሕ ስድራ ቤታት ሽግር ዘጋጠመሉ ህፃናት ብዙሕ ማለት እዩ። ዋላ ኣሉላ ሲ ክንዲዘን ሽሕ ከምዚ ሓጊዙ ሰሚዐ ኣይፈልጥን እየ ኣነ። ሰሚዐ ሲ ኣይፈልጥን ማለት እዩ። ግን ንሱ ዝዛረቦ ዘረባ ግን ብጣዕሚ እዩ ተኣሽሙ ማለት እዩ። ሕጂ ኣብዚ ሕጂ ግዜ እንታይ ይዛረብ ሕጂ? ንህዝቢ ትግራይ ከይትጽመድ እዩ ዝብሎ። ከይትጽመድ እንታይ እዩ ሕጂ? ኣነ ሕጂ ይገርመኒ እንድዩ ብዙሕ ማለት ብዙሕ ሰብ እዩ ሕጂ ተጋሩ ከይትጽመዱ ከይትድመሩ ዝብል ማለት እዩ። እሞ እንታይ ደኣ ይግበር እዚ ህዝቢ? እንታይ ደኣ ይግበር? ህዝብስ እንታይ ይግበር? 360 ዲግሪ ተዓጺስ እንታይ ይግበር? እዚ ሕጂ ኣሉላ ሕጂ ኢሳያስ ሲ ተኾሊፍና ዝበለ ሰብ ሲ ከመይ ኢልኩም ትጽመዱ ኢሉ ካብ ዝዛረቡ እዩ። ኣንታ ብራዘር፣ ንሕወሓት ጸሊኤ ወይ ንህግደፍ ጸሊኤ ኢልካ ትገብሮ ነገር ኣይኮነን እዚ። ህዝቢ ኤርትራን ህዝቢ ትግራይን ሲ ሓደ ናይ ቀጻሊ ውሕስነቱ፣ ካልኣይ ነገር እቲ ህዝቢ እንድሕር ተቐራሪቡ፣ ህወሓትን ህግደፍን ኣብ መንጎ ዝኾነ ነገር ክፈጥሩ ፈቲኖም፣ እቲ ህዝቢ ኖ ኣይንዋጋእን ክብል። እዚኣ ኢና እኮ ንደልያ ዘለና። ኤርትራውያን ተጋሩን ሲ መብዛሕትና ህዝቢ ሲ ነዚኣ ኢና ንደልያ ዘለና። ጠባይ ኢሳያስ ሲ ማንም ሰብ ኣይጠፍኦን እዩ። ንማንም ሰብ ኣይጠፍኦን እዩ። ግን ወላ ከምኡ ማለት እዩ። ህግደፍን ህወሓትን ኢልካ ሲ ንኣብነት ሲ ከም እንታይ ሽሙ ከም ትካል ተልዕል እንድሕር ኮንካ ሲ፣ ተሰላበጢ እዮም እየ። ግን ኣብቲ ምስልባጥ ናቶም እዚ ክልተ ህዝቢ ግዳይ ይኸውን ኣሎ። ሕጂ ትማሊ ከምዚ ኢሎም፣ ትማሊ ከምዚ ገይሮም እናበልካ ዘይኮንካ ሽግር ከተቐጽለሉ ነዚ ክልተ ህዝቢ፣ ኦኬ፣ ቅድሚ ሕጂ ከምዝን ከምዝን ገይሮም ድዮም? እወ። ሕጂ ብጽምዶ ድያ ብገለ ተራኺብካ ኣለኻ እታ ህዝቢ። ንዓ ተዋጋእ እንተ ኢሎምኻ ካይትዋጋእ እምቢ በል ኢና ንብሎ ዘለና ሕጂ እኮ። ህወሓት ከምዚ ጌራ ነይራ፣ ህግደፍ ከምዚ ጌራ ነይራ እሞ ኣይትራኸቡ ክብል ኣይደለን። ኣነ ንገዛእሲ ኣይቅበሎን ከምኡ ዓይነት ሓሳብ። ህወሓት ዝገበሮ፣ ህግደፍ ዝገበሮ ሓሊፉ ኣሎ። ክልቲኡ፣ እዚ ክልተ ህዝቢ፣ ህዝቢ ኤርትራን ህዝቢ ትግራይን ከዓ ግዳይ ኮይኑ ኣሎ። ሕጂ ከዓኒ ነዘን ክልተ ፓርቲ ከሰንፎም እንተዘይክኢሉ፣ ከም ኣመሎም ሓደ መዓልቲ እውን ከባእሱኻ ተሃናኸትዎ ክእሉ እዮም። ተዓረቕ ምስ በልዎ ዝዕረቕ፣ ተባእስ ተዋጋእ ምስ በልዎ ዝዋጋእ ዝኮሳተር ህዝቢ ክኸውን የብሉን። በዓል ኣሉላ ሕጂ እንታይ እዩ ዝብል? ከመይ ጌርኩም ምስ ህግደፍ ትዕረቑ እዩ ዝብል ዘሎ። ንሕና ደለይቲ ፍትሒ ከማንሲ እንኮስ ህዝቢ ደሓን ንብል ዘለና፣ ኣብ ውሽጢ ህዝቢ ኮይና ንህግደፍ ክንቃወሞ ይሓይሽ፣ ኣብ ውሽጢ ህዝቢ ኮይና ንህወሓት ክንቃወሞ ይሓይሽ። ኣነ ንገዛእ ሲ ከምኡ እየ ዝብል። ምክንያቱ ከምኡ ዘምርፀኒ ዘሎ ከዓ ህዝቢ ኤርትራን ህዝቢ ትግራይን ክዋጋእ ኣይደልየን እየ። ከም ካልኣይ ብካልእ ሓይልታት፣ ንኣብነት ከምዚ በዓል ኣብ ኣሕመድ ዝብልዎ ዘለዉ፣ ሓቢሩ ክልቲኡ ክድሕን እምበር በበይኑ ክጠፍእ ወይ ከቃትልዎ ኣይደልን እየ። ስለዚ ህዝቢ ኤርትራን ህዝቢ ትግራይን ብስራሕ ድዩ ብካልእ ድዩ ብኩሉ ነገር ብሰላም ክነብር ክኽእል ኣለዎ። ኣነ ኤርትራዊ ደላይ ፍትሒ እንደ ንእስያስ ክቃወመ እንደ እወ ኣብ ውሽጢ ህዝበይ ኮይነ ንእስያስ ንህግደፍን ይቃለሱ። ተጋሩ እውን እቶም ንህወሓት ትቃወሙ ኣብ ውሽጢ ህዝቢ ትግራይ ኮንኩም ንህወሓት ተቃወሞ፣ ተቃለስዎ፣ ኣርሙ ከም ደስ ዝበለኩም ማለት እዩ። ስለዚ ተቃዋማይ ህወሓት እየ ኢልካ፣ ተቃዋማይ ህግደፍ እየ ኢልካስ ርክብ ህዝቢ ኤርትራን ህዝቢ ትግራይን ፖለቲካ ክሰርሓሉ ከመይ ጌርካ? እቲ ጽምዶሲ ነቲ ውጹዕ ህዝቢ ኤርትራን ህዝቢ ትግራይን ሰላም ትህቦ ድያ? በቃ ንሳ መኽሰብ ኩልና ጌርና ዘይንወስዳ፣ ከመይ ጌርና መኽሰብ ህወሓት ዶ መኽሰብ ህግደፍ ጌርና ጥራሕ ንሪኣ ኣለና። እቲ ህዝቢ ህዝቢ ኩልና ደይኮነን? እቲ ህዝቢ ሲ ናይ ህወሓትን ናይ ህግደፍን ድዩ? ኣይኮነን። ናይ ኩልና ህዝቢ እዩ። ስለዚ እታ ድሕነት ብጽምዶ ድያ ብምርባሕ ድያሲ ህግደፍን ህወሓትን የምጽዋ፣ ተቃወምቲ ህወሓትን ተቃወምቲ ህግደፍን ነምጻያ፣ እዚ ክልተ ህዝቢ እፎይ ኢሉ ዶ ኣይበለን? ኣነ ከምኣ ንንስኣ ተገድሰኒ። እፎይ ኢሉ ኣሎ ኢለ ኢኻ ዝኣምን። በቃ ብትግራይ ከምዚኣ መጽአትና፣ ብኤርትራ ከምዚኣ መጽአትና ካብ ምባልሲ ድሒኑ ኣሎ እዚ ክልተ ህዝቢ። ከላስ፣ እዚ ዓባይ መኸሰብ እያ ኣነ ዝሪኣ። እዚኣ ከሲበ ካብ ሓደ ኤርትራዊ ንእስያስን ህግደፍን ከመይ ቢለ ይኣልዮም፣ ኣብ ውሽጢ ህዝበይ ምስ ህዝበይ ኮይነ ሰርሓላ። ስለዚ ንጽምዶ ኣነ ብኸምዚ እየ ዝሪኣ። ጽምዶ ካብ ኩናት ወረ ኩናት ንህዝቢ ኤርትራን ንህዝቢ ትግራይን ኣድሒናቶም ዶ? እወ እንድሕሪ ኮይና በቃ ጽቡቕ፣ ጽቡቕ። ህወሓት ይቐጽላ፣ ህግደፍ ይቐጽላ፣ ደለይቲ ፍትሒ ኤርትራውያን ንቐጽላ፣ ደለይቲ ፍትሒ ተጋሩ ቀጽልዋ ብዘየገድስ፣ እቲ ህዝቢ ካብ ኩናት ወረ ኩናት ድሒኑ ዶ? ካብ ብኤርትራ ከምዚኣ መጻትኒ፣ ካብ ብትግራይ ከምዚኣ መጸትኒ ድሒኑ ዶ እቲ ክልተ ህዝቢ? ስለዚ ኣሉላ ሕጂ ሲ እሞ ምስ ኤርትራ ይተዓረቕ ትብሎ ኣለኻ ንህዝቢ ትግራይ? ምስ ኢሳያስ ተባእሱ ትብሎም ኣለኻ ንህወሓት። ምስ ኣበ ተባእሱ እንድሕር ትብሎም ኮንካ። እዋ። እንታይ እዮም ክገብሩ? ኣብታ ዕጽውቲ ትግራይ ሲ ህወሓት እንታይ ክገብሩ ትደልይዎም ኣለኹም? ኣጽዋር በየን ከእትውዎ? መድሃኒት በየን ከእትዉ? መግቢ በየን ከእትዉ? እምበርከ እምኒ ዲ ሓጺን ዲ እቲ ህዝቢ ትግራይ ብኹሉ ተኸቢቡ መዋእሉ ብኹሉ እንዳተተኾሰ ክነብር እንታይ ዝገበረኩም ህዝቢ? ኣብ ደስ ዘዝብለኩም ዓዲ ተቐሚጥኩም በዓል ኣሉላ? ከማኻ እኮ ኣብ ብዙሓት ተጋሩ እኮ ብሚድያን ገለን ካብቲ ቃልሲ ጀሚርካ ክሳብ ሕጂ ሓያል ጻዕሪ ዘካይዱ ዘለዉ ተጋሩ እኮ ብዙሓት ንሪኦም ኣለና። ከም በዓል ትግራይ ኦንላይን ሲ መትከሉ ዝበሃል ዘይቀየረ ወዲ ኣሎ፣ ዘደንቑ ኣነ ሕጂ እውን። ከምቲ ኣብ ግዜ ኩነታት ትግራይ ክሳብ ሕጂ ዝኾነ ሓሳብ ክመጽእ ከሎ እውን በቃ ህዝቢ ዝመረጾ እዩ ዝብል። ነታ ምርጫ ህዝቢ ኣብ ትግራይ ዝተኻየደት ንዓኣ ከዓኒ ለይትን መዓልትን ይሰርሓላ ኣሎ። ትግራይ ኦንላይን ሓሳቡ ዝበሃል ቀይሩ ይፈልጥ እንዲ ወዲ። በዓል ኣሉላ ግን ብጣዕሚ ሕጅስ ምስ ኢሳያስ ከይትቐርቡ፣ ምስ ኣበ ከይትቐርቡ እንታይ እዮም ክገብሩ ደኣ? እንታይ እዮም ክገብሩ ደልይዎም ዘለኹም መራሕቲ ህወሓት? ንደብረጽዮን ሲ ምስ ኢሳያስ ከይትቐርብ ትብሉ ኣለኹም፣ ምስ ኣበ ከይትቐርብ ትብሉ ኣለኹም። እንታይ ክገብር ትደልይዎ? ኣብ ደስ ዝበለኩም ዓዲ ተቐሚጥኩም ብጣዕሚ፣ ብጣዕሚ ዝገርም፣ ዝገርም። ኣሉላ ሕጂ እንታይ ኣማራጺ ሒዝካሉ እንተ ኢልካዮ፣ በቃ ሃራይ እስኪ ምስ ኢሳያስ ኣይተዓረቕ ትብሎ ኣለኻ፣ ምስ ኣበ ኸ ኣይተዓረቕ ትብሎ ኣለኻ። እሞ እንታይ ይኸውን እንተ ኢልካዮ ኸ፣ ወላ ሓንቲ ኣብታ ትግራይ ኮንካ ተታኾስ፣ ምስ ኩሎም ተዋጋእ፣ ተዋጋእ። ኣብ ኣሜሪካ ድዩ ዘሎ፣ ገሊኡ እዩ ዘሎ፣ እንድዒ። በቃ ተታኾስ። ምስ ኢሳያስ ኣይተዓረቕ እንድሕር ዝብለካ ኣልዩ ኮይኑ፣ ወይ ምስ ኣብይ ኣይትቕረብ ዝብለካ እንተልዩ፣ እንታይ ደኣ እንተ ኢልካ ተታኾስ ምስ ኩሎም እያ። ምስ ኩሎም እንዳተታኾስካ ህዝቢ ከተህልቕ። ተበላጺ ኸ ኣሉላ፣ ተበላጺ። ኣብታ ውሽጢ ትግራይ ኮንካ ግን ኣይትዛረበና ከምዛ ዘረባ እዚኣ። ምኽንያቱ ኣብ ሓደጋ ከይትኣቱ፣ ህይወትካ ተድሕን ኢልካ፣ ናብ ሓዲኡ ንጸጋዕ ምበልካ። ምስ ሓዲኦም ንተዓረቕ። ንበልካ ማለት እዩ። ሕጂ ግን ኣብ ኣሜሪካ ከዋንካ በቃ ብጣዕሚ ትሕፈር ሰብ ኢኻ ማለት እዩ። ሕጂ ንኣብነት ንሰልጠነን ንቴድሮስን ሲ ህዝቢ ትግራይ ይፀመድ ዶ ይደመር ኢልካ እንድሕር ሓቲትካዮም ይደመር ይብሉኻ። በቃ ይደመር ይብሉኻ ማለት እዩ። እቲ ሕቶ ናይ ህዝቢ ትግራይ ናይ ሃገርን ናይ ካልእ ካልእን ኣየገድሶምን እዩ። ተጋሩ ክትፈልጥዋ ዘለኩም ማለት እዩ። ሕተትዎም ንሰልጠነን ንቴድሮስን ሲ ሕተትዎም፣ ህዝቢ ትግራይ ሲ ክንፅመድ ዶ ክንድመር በልዎም። ምክንያቱ ምስ ኣብይ ወጊኖም ስለ ዘለዉ ተደመር ክብሉኻ እዮም። ተደመር ክብሉኻ እዮም። ኣብ ትሕቲ ኣብይ ተደመር ክብሉኻ እዮም። እቲ ናትካ ሕቶ ናይ ሃገር ሕቶ ድዩ? ናይ ካሕሳ ሕቶ ካብ ኣብይ ኣሕመድ ትሓቶ ድዩ? ገለገለ ጉዳይ ኣይኮነን፣ ኣየገድሶምን እዩ። ተጋሩ ክርዳእኩም ዘለዎ ኣየገድሶምን እዩ። ነዚ ነገራት ዘይርዳእኩም ተጋሩ ከዓ ኣለኹም። በቃ ጽቡቕ ኣለኻ ቴዲ፣ ትኽክል ኣለኻ ስልጡነይ ክትብሉ ትውዕሉ ማለት መሻኪን፣ መሻኪን። ንሰልጠነን ንቴድሮስን ሲ ህዝቢ ትግራይ ክንጽመድ ዶ ክንድመር ኢልኩም ሕተትዎም። ብዛዕባኹም ይግደሱን ኣይግደሱን ክርዳእኩም እዩ ሽዑ። ብዛዕባኹም ሲ ይሓስቡን ኣይሓስቡን ሲ ተጋሩ ክትፈልጡኹም ማለት እዩ። ኣነ ንገዛእ ርእሰይ ዋላ ንእሳያስ ይቃወሞ ዋላ ንህግደፍ ይቃወሞ፣ በቃ ብወገን ኤርትራ ሽግርኩም ፍትሑ እየ ዝብል። ምክንያቱ እታ ናይ ሃገር ሕቶ ክዕውትዋ እንድሕር ኮይኖም ተጋሩ ኣብ ትሕቲ ኣብይ ኣሕመድ ኮይኖም ክዕውትዋ ኣይክእሉን እዮም፣ ኣይክእሉን እዮም። ኣብ ዕፅውቲ ትግራይ ኮይኖም ከዓ ዝኾነ ነገር ከድሕኑ ወይ ክዕውቱ ኣይክእሉን እዮም፣ ህዝቢ ከወድኡ እንተዘይኮይኖም ማለት እዩ። ስለዚ እዘን ነገራት እዚአን ሪአ ሕጂ በቲ ሓደ ከዓ ህዝቢ ኤርትራን ህዝቢ ትግራይን ከዓኒ ክዕረቕ እምበር ኩናት ክገብር ከዓ ስለ ዘይደልዮ በቃ ኣፍ ደገ ብኤርትራ ክፈቱ እየ ዝብሎም ንተጋሩ። እታ ናይ ሃገር ሕቶ እውን ክትዕውትዋ እንድሕር ኮንኩም ካብ ኣብን ካብ ኢትዮጵያን ርሒቁም ኢኹም ትዕውትዋ እምበር ሕቶ ሃገረ ትግራይ ኣብ ትሕቲ ኣብይ ወይ ኣብ ትሕቲ ኢትዮጵያ ኮንካ ከተዕውታ ኣይትኽእልን ኢኻ። ግን ንበዓል ሰልጠነ ንበዓል ቴድሮስ እዚ ጉዳይም ኣይኮነን። ምክንያቱ ምስ ኣብይ እዮም ወጊኖም ዘለዉ ንሳቶም። ምስ ኣብይ ወጊኖም ስለ ዘለዉ ተጋሩ ክንጽመድ ዶ ክንድመር ኣማኹርና እንተልኩሞም ንበዓል ሰልጠነ ንበዓል ቴድሮስ ተደመር እዮም ዝብልኹም። ኣብ ትሕቲ ኣብይ ተጎናብሑን ክብልኹም። ሕራይ ድሕሪኡ ኸ ብኸምዝን ብኸምዝን ሲ እንታይ ክንዕውት ንኽእል? ጉዳዮም ኣይኮነን። ጉዳዮም ኣይኮነን። ስለዚ ተጋሩ እዚኣ ክትርዳእኩም ክትክእል ኣለዋ። ኣነ እቲ ቀንዲ ነገር ሽግር ህዝቢ ትግራይ ካብቅዕ እንድሕር ኮይኑ ሃገረ ትግራይ እዛ ከዕውትዋ ክኽእሉ ኣለዎም። በቃ እንሳ እየ ዝኣምን ኣነ። ነዚኣ ክዕውትዋ እንድሕር ኮይኖም እታ ሃገረ ትግራይ ከዓኒ ካብ ኣብን ካብ ኢትዮጵያን ርሒቃ ኢኻ ተዕውታ። እንታይ ኣለና ኣነ ንእሳያስ ስለ ዝቃወሞ ንህግደፍ ስለ ዝቃወሞ ናብኡ ይተዓረቑ ናብኡ ይተቕረቡ ዘብል ምኽንያት እንታይ ኣለኒ? እንታይ ኣለኒ? ንባዕሉ እቲ ህዝቢ ኤርትራን ህዝቢ ትግራይን ካብ ኩናት ወረ ኩናት እንድሕር ድሒኑ መኽሰብ ዶ ኣይኮነን ንሱ? ከምኡ ህዝቢ ትግራይ ኣካለይ እንድሕር ኢለ ዝኣምን ዝሓስብን ኮይነሲ ኣካለይ ከዓ ልክዕ ህዝቢ ትግራይ ኣብዚ ዓለም ካልኣይ ህዝቢ ህዝቢ ትግራይ እየ ኣነ ኩሉ ግዜ ዝዛረቦ እዩ እዚ። ያ ስለዚ ክድሕን ይደልዮ፣ ክድሕን ይደልዮ፣ ሃገሩ ክገብር እየ ዝደልዮ። ሃገር ክገብር እንድሕር ኮይኑ ከዓ ብወገን ኤርትራ በቃ ሓድሽ ታሪክ ሒዙ ክብገስ ክኽእል ኣለዎ። ብዝኾነ ብወገን ኤርትራ ሲ ኣፍ ደገ ክኸፍት ክኽእል ኣለዎ ህዝቢ ትግራይ። ብወገን ሱዳን ኣፍ ደገ ክኸፍት ክኽእል ኣለዎ ህዝቢ ትግራይ። ብወገን ዓፋር እውን ኣፍ ደገ ክኸፍት ክኽእል ኣለዎ ህዝቢ ትግራይ። ቀዳመይቲ ክዕውታ ዝግብኦ ህዝቢ ትግራይ ግን ሃገረ ትግራይ ክዕውት ክኽእል ኣለዎ። ጆኖሳይድ ተፈፂሙ ኣሎ በዛ ኢትዮጵያ። ከላስ በቲ ዓንቀፅ 39 ኩሉ ደማሚሩ ሃገረ ትግራይ ክዕውት ክኽእል ኣለዎ። ሃገረ ትግራይ ክዕውት ንሕሪ ኮይኑ ከዓ ካብ ኣብን ካብ ኢትዮጵያን ርሒቃ ከነዚ ነገር እዚ ተዕውቶ። ዓለም እውን ክሰምዓካ ትሕግዘካ እንድሕሪ ኮይና ካብ ኣብን ካብ ኢትዮጵያን ርሒቃ እዩ። እምበር ኣብ ኢትዮጵያ ተሓቂፍካ ኣብ ትሕቲ ኣብይ ተጎናቢሕካ ካሕሳ ክትሓትት ሽግር፣ ናይ ሃገር ሕቶ ከተልዕል ሽግር፣ ብኩሉ ሽግር እዩ። እንጂ ኣነ ነዚ ነገራት ብከምዚ እየ ዝሪኦ። እቲ ቀንዲ በቃ ተጋሩ በቃ ክትጥንቀቁሉ ክትክእሉ ኣለኩም እዚ ነገራት እዚ። ፕሊስ ክትጥንቀቁሉ ክትክእሉ ኣለኩም ተጋሩ። ናይ ኩልኹም ተጋሩ ሃገረ ትግራይ ትከውን ኣለዋ። ኣብ ሓድነትኩም ከዓ ፅንዑ። ካልእ ሕቶታት ይፅንሓልኩም። ነዛ ነገር እዚኣ ከይዕወትኩም ካልእ ሕቶታት እንድሕር ኢልኩም ግን ሓድነትኩም ክፈርስ እዩ። ፀላእትኹም ከፋፊሎም ከጥፍኡኹም እዮም። በቃ እቲ ነገር ንፁር ነገር እኮ እዩ። ትሪእዎ ኣለኹም። ገሊኦም ተጋሩ ጨካናት ተጋሩ፣ ገሊኦም ኤርትራውያን ጨካናት፣ ብዛዕባ መጻኢ ህዝቢ ትግራይ ዘየገድሶም። ኣብዚ ሕጂ ግዜ ብዙሕ ገሊኣ ካብ ዩቱባት ክትከስብ ጥራሕ ትደሊ፣ ገሊኣ ብውሽጢ ውሽጢ ተኸፊላ ትኸይድ፣ ብዙሕ ነገር እዩ ዘሎ። ስለዚ እቶም ብግርህነት ትኸዱ ተጋሩ ምጥንቃቕ የድልየኩም እዩ። ምጥንቃቕ የድልየኩም እዩ። ቀዳምነት ቆላሕታ ኩሉ ትግራዋይ ሃገረ ትግራይ ክትከውን ትክእል ኣለዋ። ስለዚ ነዚ ነገር እዚ ከተዕውቶ እንድሕር ኮንካ ከዓ ንፓርትታት ትግራይ ፅላእየን፣ ንህወሓት ፅላእየን፣ ቀስ ኢልካ ኢኻ ትኸዶ። በቃ ንኣብነት እኮ ናይ ኤርትራ እኮ ኣምፂኤ ተዛሪብና ኣለና። ህዝቢ ኤርትራ ሲ ክሳብ ግዜ ናፅነትን ናይ ረፈረንደምን ኩሉ ነገር ዝዛዝም በቃ ቃልስን ካብ መግዛእቲ ከመይ ኢልካ ትወፅን እያ ነይራ ቃልሲ ህዝቢ ኤርትራ። በቃ ተጋሩ ከዓኒ ቀዳምነት ንስኻ ክትቕድሞ ትክእሉ ኣለኩም። ከመይ ጌርካ ካብ ኢትዮጵያ ትወፅእ፣ ከመይ ጌርካ ሃገር ትኸውን፣ ቀዳምነት ንሳ ከተቐድሙ ኣለኩም ኩልኹም ተጋሩ ክትድሕኑ እንድሕር ኮንኩም ማለት እዩ። ንዓ ኣወንዚፍኩም ናይ ዲሞክራሲ ዶ ናይ ስልጣን ዶ ናይ ገለ ዶ ንሕልኩም ግን ክትከፋፈሉ ኢኹም እየ። በቃ ጸላኢኻ ኩሉ ግዜ ኣብ ምክፍፋልካ እዩ ዝዕወት። ሰሰናዩ።